ካብ ስቱድዮ ቴሌቪዥን ኤርትራ ዕዙዝ ሰላምታና ነቕርብ። ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ 3 ታሕሳስ ምሸት ዝተዳለወ ሃገራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ እፍልም። ኣብ ስትራቴጂካዊ ውጥን ምዕባለ ጽላት ጥዕና ዘተኮረ ዓውደ መጽናዕቲ ተኸፊቱ። ኣብ ሕርሻ ከታይ ኣብ 4000 ሄክታር ዝለምዐ ኣካል ብወፈራ ይእከብ ኣሎ። ኣብ ሆስፒታል ከረን 1000 ዜጋታት መጥባሕቲ ዓይኒ ተገይሩ። ኣሜሪካ ኣብ ልዕሊ ዝተወሰነ እታዊ ፍርያት ፈረንሳ ናይ 100 ሚእታዊት ወሰኽ ቀረጽ ክትውስን ከም እትኽእል ኣጠንቂቓ። ኔቶ ንሃገራት ባልቲክ ክገብሮ ወጢኑ ንዘሎ ጸጥታዊ ደገፍ ከም እትቃወሞ ቱርኪ ኣፍሊጣ። ካብ መሬት ሩስያ ተበጊሱ ንምብራቓዊ ክፋል ቻይና ባህርያዊ ጋዝ ንምዕዳል ዝህነጽ ዝጸንሐ ፕሮጀክት ተዛዚሙ። ኣብ ሓሙሽተ ዓመታዊ ስትራቴጂካዊ ውጥን ምዕባለ ጽላት ጥዕናን ሃገራዊ ውጥን ክትግባረ ውሕስነት ጥዕናን ዘተኮረ ዓውደ መጽናዕቲ ሎሚ 3 ታሕሳስ ኣብ ኣስመራ ተኸፊቱ። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ መኽፈቲ ቃል፣ ራእይ ሃገራዊ ፖሊሲ ጥዕና ኤርትራ ጥዕና ህዝቢ ዘውሕስ ደረጅኡ ዝሓለወ ብቑዕ ኣገልግሎት ጥዕና ምስፋሕን ምርግጋጽን ምዃኑ ብምጥቃስ፣ ነዚ ራእይ እዚ ኣብ ተግባር ንምውዓል ዝተሓንጸጸ ናይ 5 ዓመት ስትራቴጂካዊ ውጥን ኣብ ሓያሎ መዳያት ውጽኢታዊ ምንባሩ፣ ኣብ ምንቁልቋል ሞት ኣባጽሕ፣ ናጽላታትን ትሕቲ 5 ዓመት ቆልዑን ንዝተመዝገበ ዓወታት፣ ከምኡውን ኣብ 1995 ካብ 49 ዓመት ዘይሓልፍ ዝነበረ ዕድመ ዜጋታት ናብ ልዕሊ 64 ዓመት ክብ ምባሉ ከም ኣብነት ብምጥቃስ ኣብሪሃ። ኣብቲ ዓውዲ መጽናዕቲ ጽሟቕ ቀዳምነታት ናይቲ ናይ 5 ዓመት ስትራቴጂካዊ ውጥን ጽላት ጥዕና ቀሪቡን ተዘትየሉን። ኣብ ሚኒስትሪ ጥዕና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደ ብርሃን ተስፋጽዮን ድማ ንደረጃን ቀዳምነታትን ህዝባዊ ጥዕና ኣብ ኤርትራ ብሓፈሻ፣ ኩነታት ተመሓላለፍትን ዘይተመሓላለፍትን ሕማማት፣ ከምኡውን ሕማም ዓሶ ንምቁጽጻር ዝተኻየደ ኣድማዒ ስራሕን ገስጋሱን ኣብ ጎዳእቲ ልምድታት ዝተመዝገቡ ዓወታትን ዘለዉ ብድሆታትን ዝምልከት ሰፊሕ ጸብጻብ ኣቕሪቡ። ዶክተር ዓንደ ብርሃን ኣብ ጸብጻቡ፣ ካብ 2012 ጀሚሩ ኣብ 80 ናይ መባእታ ኣብያተ ትምህርቲ ንልዕሊ 9000 ህጻናትን ቆልዑን ናይ ልቢ መርመራታት ከም እተኻየደ፣ ጎዳእቲ ልምድታት ብፍላይ ድማ ምኽንሻብ ደቂ ኣንስትዮ ንምግታእ ብዝተኻየደ ጎስጓሳት፣ ኣብ ንኡስ ዞባታት ኣስማጥን ሃበሮን ዝርከባ 70 ዓድታት ካብ ምኽንሻብ ደቂ ኣንስትዮ ነጻ ምዃነን ከም ዝኣወጃ ገሊጹ። ኣብቲ መኽፈቲ ስነ ስርዓት፣ ወኪላት ማዕከን ቆልዑ ሕቡራት ሃገራት ዩኒሴፍ፣ ውድብ ጥዕና ዓለምን ማዕከን ህዝቢ ሕቡራት ሃገራትን ኣብ ዘስምዕዎ ቃል፣ ኤርትራ ኣብ ዝተፈላለዩ መዳያት ጥዕና ንዘመዝገበቶ ዓወታትን ገና ትቕጽሎ ዘላ ጻዕርታትን ሞጊሶም። እቲ ዓውደ መጽናዕቲ ክሳብ 5 ታሕሳስ ክቕጽል እዩ። ሎሚ ዓመት ኣብ ሕርሻዊ ደቡብ ምዕራብ ዞባ ጋሽ ባርካ ኣስታት 6000 ሄክታር ብዝናብ ክራማት ለሚዑ። ነዚ ዝኣኸለ ዝራእቲ ካብ ጸያቕ ማዕጺድን ካልእ ተፈጥሮኣዊ ተጻብኦታትን ንምክልኻል ዝዓለመ ወፍራታት ብምውሃድ መኸተ ልምዓት ምዕራባዊ ዞባ ህዝቢ፣ ሰራሕተኛታት መንግስቲ፣ ተምሃሮን ኣባላት ሓይልታት ምክልኻልን ይካየድ ኣሎ። ኣብ ኣስታት 4000 ሄክታር ሕርሻ ከታይ ዝለምዐ ኣካል ብኣጋ ንምእካብ ዝግበር ዘሎ ወፈራ ድማ ኣካል ናቱ እዩ። ወኪል ኤሪና ኣማኑኤል ተስፋይ ብመልክዕ ጸብጻብ ንዘዳለዎ ትሕዝቶ ሳምሶም ሃይለ ከቕርቦ እዩ። ሎሚ ዓመት ብዝነበረ ህጡር ክራማት ኣብ ኣስታት 4000 ሄክታር ሕርሻ ከታይ ዝለምዐን ኣብ ዘተኣማምን ደረጃ ዝበጽሐን ዝራእቲ ኣባላት ሓይልታት ምክልኻል ብዘካይድዎ ዘለዉ ወፈራ ይእከብ ኣሎ። ኣካያዲ ስራሕቲ ሕርሻ መንእሰይ ሓበን ተስፋ ዮሃንስ ንኤሪና ኣብ ዝሃቦ ሓበሬታ፣ ሎም ዘበን ኣብ ከታይ ልዕሊ 3500 ሄክታር ጻዕዳን ቀይሕን መሸላን ብልቱግን ከምኡውን ልዕሊ 300 ሄክታር ስምስም ከም እተዘርአ፣ ብዝተገብረ ቅድመ ምድላዋትን ብዝተረኽበ እኹል ዝናብን ድማ ርቡሕ ምህርቲ ክሕፈሶ ትጽቢት ከም ዝግበር ገሊጹ። ስምስም ከም ቀዳማይ መድረኽ ተዓጺዱ ነጊፉ ኣትዩ። ሕጂ ድማ ካልኣይ መድረኽ ድማ ናይ ማሸላ ስዒቡ መጺኡ። እዚ 3500 ሄክታር ድማ ብሰራዊት ኣብ ምዕጻድን ምእካብን ይርከብ። ምስ ዘሎ ዘይንቡር ደበናታት ናይ ኣንበጣ ብርሰት ይኹን ካብኡ ዝያዳ ንምግልጋል ተባሂሉ እናተተክአ መጽእ፣ እቲ ዝወደቐ ከይድ፣ እቲ ሓድሽ ኣትዩ ድማ ኣብ ዝሓጸረ ግዜ እቲ እኽሊ ንኽኣቱ ምሉእ ተስፋ፣ ምሉእ ናቶም ሞራል ከም ትርእዮ ኣለኻ እመስክር ማለት እዩ። ኣብዚ እዋን እዚ ብምውህሃድ መኸተ ልምዓት ምዕራባዊ ዞባ ብርክት ዝበሉ ኣባላት ሓይልታት ምክልኻልን ህዝባዊ ሰራዊትን ዝኣኸለ ምህርቲ ብኣጋ ንምእካብ ኣድማዒ ወፈራታት የሰላስሉ ከም ዘለዉ ዝሓበረ መንእሰይ ሓበን፣ ኣብ ውሽጢ ሓደ ሰሙን ልዕሊ 1000 ሄክታር ከም እተዓመ ኣፍሊጡ። ወፋሮ ኣብ ዝሃብዎ ርእይቶ፣ ነቲ ብርኩት ምህርቲ ካብ ጸያቕ ማዕጺድን ካልእ ተፈጥሮኣዊ ተጻብኦታትን ብምድሓን ኣብ ቆፎኡ ንምእታው ዝካየድ ዘሎ ወፈራታት ዕላምኡ ርዱእ ስለ ዝኾነ፣ ኩሉ ኣባል ብንቕሓትን ተወፋይነትን ይሳተፎ ከም ዘሎ ገሊጾም። ነዚ ዕማም ኣብ ዝሓጸረ እዋን ወዲኡ፣ ካልእ እውን ስራሕ ስለ ዘለዎ፣ ማለት ተደራቢ ስራሕ ስለ ናቱ እውን ነዚ ዓሚሙ ቦትኡ ክኸይድ እውን ስለ ዝደሊ፣ 24 ሰዓት ዳርጋ ይሰራሕ እንተሎ ምግናን ኣይኮነን። ኣዝዩ ኣዝዩ ንጡፍ ዝኾነ ውዕውዕ ዝኾነ መንፈስ ብወኒ ስልካ ወይ ብትእዛዝ ዘይኮነ ከም ወኒ ተረዲኦም ስርሖም ምዃኑ ተረዲኦም እዮም ዝሰርሑ። ብድልየት ብወኒ ግቡኡ ፈሊጡ ዝሰርሕ ህዝቢ ምዃኑ ወይ ህዝባዊ ሰራዊት ምዃኑ ንሕና ኣረጋጊፅና ኣለና። ኩሉ እቲ ሕርሻ እቲ ብዝደለሃዱ ተማቒሉ ናይ ሓባር ጉዕዞ ነናቱ ፈሊጡ ኣብቲ ንጥፈታት ይርከብ ኣሎ። ኣካያዲ ስራሕ ሕርሻ ከታይ መንእሰይ ሓበን ተስፋ ዮሃንስ ኣብ መወዳእታ ንተራ ናይቶም ብዝተፈላለየ ዓውድታት ሕርሻ ካብ ኮሌጃት ዝተመረቑ ሞያውያን ከምኡውን ኣበርክቶ ህዝብን ኣባላት ሓይልታት ምክልኻልን ሞጒሱ። ዓፂድካ ናይ ዝኣከብካዮ እኹል ኣይኮነን፣ እንታይ ደኣ ተዓፂዱ ክድገ ክእከብ ክኽእል ኣለዎ። እዚ ድማ እንታይ እዩ? በዚ ዘሎ ጉልበት፣ በዚ ዘሎ ሰራዊት፣ ብዘይሕለል ዓቕሚ ብኡ እዩ ክዳሎ። ድሕሪ ቁሩብ መዓልታት ድማ ቀጥታ ኣብ ደጋጋታት ዝቐደመ እንዳኣተወ ኸይዱ ማለት እዩ። ናይ ብሓቂ ኒሕ ዘለዎ ሓያል ህዝቢ ከም ዘለና ስራሕ እዚ ባዕሉ ይመስክር ማለት እዩ። እዚ ከምዚ ኢሉ እንከሎ፣ ኣብ ገርሰት ዝለምዐ ልዕሊ 1500 ሄክታር ኣእካል ብተመሳሳሊ ወፈራታት ከም እተዓጽደ፣ ኣብዚ እዋን እዚ ድማ ብኣኼቲ ማሽናት ይኽየድ ከም ዘሎ ወኪል ኤሪና ካብቲ ቦታ ሓቢሩ። ከም ኣካል ናይቲ ኣብ መላእ ሃገር ብኤርትራውያን ክኢላታት ከምኡውን ምስ ወጻእተኛታት ክኢላት ብምትሕብባር ዝግበር መደባት መጥባሕቲ ዓይኒ፣ ኣብ ሆስፒታል ከረን ኣብ ቀዳሞት 10 ኣዋርሕ ዓመት 2019 ንኣስታት 1000 ዜጋታት መጥባሕቲ ተገይሩሎም ኣሎ። ወኪል ኤሪና ተስፋንኪኤል ገብረየስ ተወሳኺ ጸብጻብ ኣለዎ። ሚካኤል ሓድጉ። ኣብዚ ዓመት እዚ ኣብ ሆስፒታል ከረን ካብ መላእ ዞባ ዓንሰባን መዳወቱ ከባቢታት ሰሜናዊ ቀይሕ ባሕርን ጋሽ ባርካን ንዝመጹ ኣስታት 1000 ዜጋታት መጥባሕቲ ዓይኒ ከም እተገብረ ተሓቢሩ። ኣብቲ ሆስፒታል ሓላፊ ክፍሊ ዓይኒ ኣቶ ካሕሳይ ስዩም ንኤሪና ኣብ ዝሃቦ ሓበሬታ፣ ኣብ ርእሲ እቲ ብቐጻሊ ዝካየድ ምክትታል ሕማማት ዓይኒ ልዕሊ 700 ዜጋታት ናይ ሓበላ መጥባሕቲ ክግበረሎም እንከሎ፣ ልዕሊ 230 ድማ ቅልል ዝበለ መጥባሕቲ ከም እተኻየደሎም ገሊጹ። ኣብቲ ዞባ ቀንዲ ጠንቂ ዑረት ዝኾኑን ልዑል ኣቓልቦ ተዋሂቡ ዝስርሓሎምን ዘሎ ሓበላን ኩልመትን ምዃኑ ዝጠቐሰ ኣቶ ካሕሳይ፣ ብሓደጋ፣ ማህረምትን ረኽስን ዝስዕብ ጸገማት ዓይኒ እውን ከም ዝሕኩም ኣብሪሁ። ምስ ዕድመ ዝስዕቡ ከም ሓበላ፣ ኣብ ቆልዑ ምክትታል ክታበት ዘይምግባር፣ ከምኡ እውን ጽሬት ከባቢ ዘይምሕላው ካብቶም ቀንዲ ጠንቅታት ሕማማት ዓይኒ ከም ዝኾኑ ኣቶ ካሕሳይ ብተወሳኺ ኣፍሊጡ። እቲ ክፍሊ ኣብዚ ግዜ እዚ ብሰብኣዊ ዓቕምን መሳርሒታትን ኣብ ደሓን ኩነታት ከም ዝርከብ ጠቒሱ ድማ፣ ምሉእ ኣገልግሎት ሕክምና ዓይኒ ናብ ዝህበሉ ደረጃ ይሰጋገር ከም ዘሎ ኣነጺሩ። ንኡስ ዞባ ዒላ ብርዒድ፣ ንኡስ ዞባ ዓተከሌዛን፣ ንኡስ ዞባ ሓጋዝ፣ ንኡስ ዞባ ከረን ኣብ ውሽጢ ባዕለን መጥባሕቲ ገይረን ዕዉት ዝኾነ ኣገልግሎት ሂበን ኣለዋ። እተን ዝተረፋ ሃበሮ፣ ንኡስ ዞባ ሓመልማሎ፣ ንኡስ ዞባ ገለብን ንኡስ ዞባ ሓልሓልን ከኣ ኣብዚ ሕጂ እዋን ተዳልየን ኣብዚ ሳልስቲ መጥባሕቲ ናይ ኣገልግሎት ዓይኒ ክገብራ ይጅምራ ኣለዋ። ስለዚ እቲ ካሊእ ይትረፍ፣ እቲ መጥባሕቲ እውን ቅልል ዝበለ መጥባሕቲ እውን ኣብ ንኡሳን ዞባታት ይግበር ከም ዘሎ እዩ በጺሕናዮ ዘለና። ኣብ ሆስፒታል ከረን ሓላፊ ክፍሊ ዓይኒ ኣቶ ካሕሳይ ስዩም ኣብ መወዳእታ፣ ሕማማት ዓይኒ ኣብ ክንዲ ኣብ ምፍዋሱ ኣብ ምክልኻሉ ኣድሂብካ ምስራሕ፣ ኣብ ስራሕ መከላኸሊ ዓይኒ ምውዳይ፣ ሕማም ዓይኒ ምስ ዝረአ ተቐላጢፍካ ናብ ሕክምና ምምጻእ፣ ከምኡ እውን ባህላውን ባዕላውን ፍወሳ ምውጋድ ካብቶም ክሰዓቡ ዘለዎም ሜላታት ምዃኖም ገሊጹ። ዓይኒ ቀሊል ነገር ኣይኮነን። ሓንሳእ እንድሕር ተጎዲኡ ካልኣይ ግዜ ክትትክኦ ትኽእል ነገር ኣይኮነን። ከምኡ ክንዲ ዝኾነ ኣብ ክንዲ ኣብ ምፍዋሱ ኣብ ምክልኻሉ ኣድሂብካ ክሰርሕ እዩ እቲ ዝግባእ። ስለዚ ኣብ ዝኾነ ክፋል ኣብ ስራሕ ዘለዉ ንዓይኒ ንኸይጉዳእ መከላኸሊ ክጥቀሙ፣ ሕብረተሰብ ንባዕሎም ምክልኻል ዝበሃል ካብ ኣዴታት ቅድሚ ሕርሲ ዘሎ ኣብ ግዜ ምጥባው ቆልዑት ህፃናት ክንወስዶ ዘለና ዓይነት ኣመጋግባ፣ ክንሰርሖ ዘለና ዓይነት ስራሓት ኩሉ ንዓይኒ ፀገም ክኸውን ዝኽእል እንዳወገድና ክንከይድ። ብዓቢኡ ኸዓ እዚ ባህላዊ ፍወሳ ዝበሃል ወላ እውን ውሑድ ይኹን ጥቕሚ ዘይብሉ 100% ጉድኣት ኣብ ዓይኒ ዘውርድ ስለ ዝኾነ ብዙሕ ዝጋነን ከም ቀዳማይ ደረጃ ፀገም ናህና ኢልና ሰሪዕና ንርእዮ እኳ እንተዘይኮነ ግን ወላ ሓደ ሰብ ኣብኡ ከይዱ ክጉድኣና ስለ ዘይንደሊ እዚ ባህላዊ ፍወሳ ዝበሃል ሕብረተሰብ ክጥቀመሉ ከም ዘይብሉ። ውፅኢት ተምሃሮ ኣብ ሃገራዊ ምርመራ ሻሙናይ ክፍሊ ብልዕሊ 3% ዕቤት ከም ዘመዝገበ ኣብ ዓመተ ትምህርቲ 2018-2019 ዝተመዝገበ ውፅኢት ንምግምጋም ብ2 ታሕሳስ ኣብ ባፅዕ ኣብ ዝተኻየደ ርክብ ተገሊጹ። ኣብቲ ሓለፍቲ ትምህርቲ ኣብ ንኡሳን ዞባታት ፎሮ፣ ጊንዳዕ፣ ሽዕብ፣ ገልዓሎ፣ ዳህላክን ባፅዕን ዝተረኽቡላ ገምጋም ሓላፊ ጨንፈር ሚኒስትሪ ትምህርቲ መምህር ረሺድ መሓመድ ዑስማን ኣብ ዘስምዖ ቃል፣ ብቕዓት ተምሃሮ ክብ ንምባል ኣብ ርእሲ እቲ ተምሃሮ ብውልቂ ዝገብርዎ ጻዕሪ ዕቱብ ምክትታል መምሃራንን ዳይሬክተራትን ከምኡውን ምትብባዕ ወለዲ ክድፍኣሉ ዘኻኺሩ። ኣብቲ ገምጋም ሓያሎ ኣብያተ ትምህርቲ ኣብ ናይ ክፍሊ መርመራታት 100 ካብ 100 ተምሃሮ እኳ እንተሕለፋ፣ እቲ ውጽኢት ኣብቲ ብደረጃ ሃገር ዝግበር መርመራ ይትሕት ስለ ዘሎ፣ ኣብያተ ትምህርቲ እቲ ምኽንያት እንታይ ምዃኑ ኣለልየን ፍታሕ ከናድያሉ ከም ዝግባእ ተገሊጹ። ኣብ መወዳእታ ተሳተፍቲ ምሕደራ ትምህርቲ ኣብ ኩሉ ደረጃታት ብግቡእ ክግምገም፣ ክብ ለጠቕ ዝብል ውጽኢት ተምሃሮ ተጸኒዑ ፍታሕ ክናደየሉ ዝብሉን ካልኦትን ርእይቶታት ኣቕሪቦም። ኣብ ሚኒስትሪ ትምህርቲ ዋና ዳይሬክተር ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ዝሃቦ ቃል፣ ኣብ ዝሓለፈ ዓመታት ኣገልግሎት ትምህርቲ ንምስፋሕ ዝተገብረ ወፍርን ውጽኢቱን ድሕሪ ምብራህ፣ ንዝረአ ሕጽረታትን ጸገማትን ብሓደ ረፍዲ ምፍዋሱ ስለ ዘይከኣል፣ ከከም ቀዳምነታቱ ብዕቱብ ይስርሓሉ ምህላው ኣረጋጊጹ። ኣብ ንኡስ ዞባ ኣቑርደት ምምሕዳራት ከባቢ ካርሸምላ፣ ኣንዳርዮብ፣ ደረት፣ ወለት ኣብርቀን ጉስጢን 20 ዘኽተማት ቆልዑ ንዝኣልያ ሸውዓተ ጽጉማት ስድራ ቤታት ናይ ጠለ በጊዕ ሓገዝ ተገይሩለን። እተን ስድራ ቤታት ነፍሲ ወከፈን 12 ጣል ከም እተዓደላ ዝጠቐሰ ተጸዋዒ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ የማነ ክፍሉ፣ ኣብቲ መደብ መቐጸልታ ናይቲ ጽጉማት ወገናት ብሓፈሻ ስድራ ስዉኣትን ኣለይቲ ዘኽታማትን ድማ ብፍላይ ንምጥያስ ዝትግበር መደባት ከም ዝኾነ ገሊጹ። ሓገዝ ዝተገብረሎም ስድራ ቤታት ብወገኖም ብዝረኸብዎ ሓገዝ ሽግራቶም ኣቃሊሎም መነባብሮኦም ከመሓይሹ ከም ዝጽዕሩ ኣረጋጊጾም። ጨንፈር ሚኒስትሪ ሕርሻ ዞባ ዓንሰባ ን50 ወከልቲ ሓረስቶት ንኡስ ዞባ ዒላ በርዕድ ኣብ ዝተመሓየሸ ኣተሓሕዛን ኣከዛዝናን ምእካል ቅድምን ድሕርን ምእካብ ምህርቲ ዘተኮረ ስልጠና ሂቡ። እቲ ብክኢላታት ዝተዋህበ ስልጠና ንዝጸንሐ ልምዳዊ ኣተዓቓቕባ ብስነ ፍልጠታዊ ኣገባባት ብምድጋፍ ዝሓሸ ውጽኢት ንምርካብ ዝዓለመ እዩ ነይሩ። ግዝያዊ ሓላፊት ክፍሊ ሕርሻን መሬትን ዞባ ዓንሰባ ወይዘሮ ክብራ ገብረ መስቀል ኣብ ዘስምዓቶ ቃል፣ እዚ ብውሱን ቁጽሪ ተጀሚሩ ዘሎ ስልጠና ኣብ መጻኢ ብሰፊሑ ክድፋኣሉ ምዃኑ ብምሕባር፣ ሕማማትን ባልዓትን ብቀመማዊ መድሃኒት ንምክልኻል ዝካየድ ኣገባባት ሳዕቤናቱ ስለ ዝዓቢ፣ ሓረስቶት ብዝተኻእለ መጠን ጥንቃቐ ከዘውትሩ ኣተሓሳሲባ። ሓረስቶት ኣብ ዝሃብዎ ርእይቶ፣ ኣብ መስርሕ ምእካብን ምዕቃብን ዘራእቲ ክኽተልዎ ዝጸንሑ ኣገባባት ጸገማት ከም ዝነበሮ ክግንዘቡ ከም ዝኸኣሉ ብምሕባር፣ ተመሳሳሊ ሞያዊ ስልጠናታት ብዝሰፍሐ መልክዑ ክካየድ ጸዊዖም። ኣብ ንኡስ ዞባ ዒላ በርዕድ ሓላፊ ጨንፈር ልምዓት ቡቕሊ መንእሰይ ፍጹም ወልደዝጊ ብወገኑ፣ ብሰንኪ ዘይስነ ፍልጠታዊ ኣገባባት ኣከዛዝና ዝባኽን ዝነበረ ምህርቲ 25 ሚእታዊት ከም ዝበጽሕ ብምግላጽ፣ እቲ ስልጠና ነዚ ንምምሕያሽ ከም ዝሕግዝ ገሊጹ። ኣመሓዳሪ ንኡስ ዞባ ዒላ በርዕድ ኣቶ መሓመድ ሓምድ ዓሽከራይ ብግደኡ፣ ዝርግሐ ናይቲ ንቕሓትን ኣፍልጦን ንኽሰፍሕ እቲ ስልጠና ቀጻልነት ክህልዎ ኣዘኻኺሩ። ዝቕጽል ክቡራት ተዓዘብትና ዜናታት ሃገራት ወጻኢ እዩ፣ ተኸታተሉና። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ካብ ፈረንሳ ዘእትዎ ዝተወሰነ ፍርያት ናይ 100 ሚእታዊት ወሰኽ ቀረጽ ክውስን ከም ዝኽእል ኣጠንቂቑ። እቲ ምምሕዳር ነዚ ዝገለጸ፣ ፈረንሳ ኣብ ልዕሊ ዲጂታላዊ ኣገልግሎት ዝህቡ ከም ፌስቡክን ጎግልን ዝኣመሰሉ ኩባንያታት ናይ 3 ሚእታዊት ግብሪ ክትከፍል ድሕሪ ዘውጽኣቶ ውጥን እዩ። እቲ መደብ ንኩባንያታት ሃገሩ ብኣሉታ ከም ዝጸሉ ዝገለጸ ፕሬዚደንት ትራምፕ፣ ብቐንዱ ንፍርያት ኣልኮላዊ መስተ ፈረንሳ ዝጸሉ ናይ 2.4 ቢልዮን ዶላር ወሰኽ ቀረጽ እታው ከም ዝውስን እዩ ዝሕበር ዘሎ። እዚ ከምዚ ኢሉ እንከሎ፣ ምምሕዳር ፕሬዚደንት ትራምፕ ነቲ ውጥን ኣብ ተግባር ምስ ዘውዕሎ፣ ኤውሮጳዊ ሕብረት ተመጣጣኒ ዝበሎ መልሰ ግብሪ ከም ዝህብ ብ3 ታሕሳስ ኣጠንቂቑ። በዚ ድማ ንግዳዊ ዘይምቅዳው ኣሜሪካን እቲ ሕብረትን መሊሱ ከይገድድ ክኢላታት ናይቲ ዓውዲ ስግኣቶም ይገልጹ። ኣሜሪካ ዝሓለፈ ዓመት ኣብ ልዕሊ እታው ፍርያት ሓጺንን ኣሉሚንየምን ወሰኽ ቀረጽ ድሕሪ ምውሳና፣ ንግዳዊ ፍልልይ ክልቲኦም ወገናት ከም እተኸስተ ጸብጻባት የረድኡ። ቱርኪ ኪዳን ሰሜን ኣትላንቲክ ኔቶ ንሃገራት ባልቲክ ክገብሮ ወጢኑ ዘሎ ጸጥታዊ ደገፍ ናይ ቀውፊ መሰላ ተጠቒማ ከም እተፍሽሎ ኣፍሊጣ። ፕሬዚደንት ጠይብ ኤርዶጋን ብ2 ታሕሳስ ኣብ ዝሃቦ መግለጺ፣ እቲ ኪዳን ንኩርዳውያን ሶርያውያን ምልሻታት ከም ግብረ ሽበራውያን ክሳብ ዘይፈለጦም፣ ሃገሩ ነቲ ንኢስቶንያ፣ ላትቪያ፣ ሊትዌንያን ፖላንድን ክግበር ተመዲቡ ዘሎ ደገፍ ከም ዘይትቕበሎ ሓቢሩ ኣሎ። ኔቶ ነተን ሃገራት ካብ ሩስያ ክመጽእ ንዝኽእል ወተሃደራዊ ስግኣት ንምክልኻል ጸጥታዊ ደገፍ ክግበረለን ወጢኑ ከም ዘሎ ዝፍለጥ ኮይኑ፣ እቲ ጉዳይ ኣብ ከተማ ለንደን ኣብ ዝጋባእ ዘሎ ዋዕላ ኣባላት ሃገራት እቲ ኪዳን ክዝትየሉ መደብ ኣሎ። ኣባል ኔቶ ዝኾነት ቱርኪ፣ ገለ ኣባል ሃገራት ነቶም ኣብ ሶርያ ንዝንቀሳቐሱ ኩርዳውያን ሚሊሻታት ዝገብርኦ ኩሉ መዳያዊ ደገፍ ክትቃወሞ ምጽንሓ ይፍለጥ። እቶም ከም ሽበራውያን እትገልጾም ሚሊሻታት ጠንቂ ጸጥታዊ ስግኣት ናይቲ ከባቢ ምዃኖም እያ ቱርኪ እትገልጽ። እዚ ከምዚ ኢሉ እንከሎ፣ ቱርኪ ኣብ ሰሜናዊ ሸነኽ ሶርያ መጥቃዕቲ ከቢድ ብረት ከም ዘካየደት ካብቲ ከባቢ ዝተፈነወ ዜና ኣቃሊሑ። በቲ ትማሊ 2 ታሕሳስ ዝተኻየደ መጥቃዕቲ ዝበዝሑ ሰላማውያን ሰባት ዝኾኑ ብውሕዱ 11 ክቕተሉ እንከለዉ፣ ልዕሊ 20 ከም ዝቖሰሉ እቲ ሓበሬታ ብተወሳኺ ኣረዲኡ። ቱርኪ ብዛዕባ እቲ መጥቃዕቲ ዘውጽኣቶ መግለጺ እኳ እንተዘየለ፣ ኣብቲ ከባቢ ኣብ ልዕሊ ዝንቀሳቐሱ ሚሊሻታት ሶርያ መጥቃዕቲ ከተካይድ ከም እትኽእል ከተጠንቅቕ ጸኒሓ እያ። ኣብ ዝሓለፈ ወርሒ ጥቅምቲ ኣብ ልዕሊ እቶም ሚሊሻታት ወተሃደራዊ ስርሒት ዘካየደት ቱርኪ፣ ኣብዚ እዋን እዚ ምስ ሩስያ ብምዃን ነቲ ከባቢ ተቖጻጺራቶ ከም ዘላ ጸብጻባት ይጠቕሱ። ክልቲኤን ሃገራት ጸጥታ ሰሜናዊ ሸነኽ ሶርያ ንምውሓስ ይሰርሓ ምህላወን ይገልጻ እኳ እንተለዋ፣ ንህላወን ዝቃወም ተደጋጋሚ መጥቃዕትታት ይፍጸም ብምህላዉ፣ ኩነታት ናይቲ ከባቢ መሊሱ ይኸርር ከም ዘሎ ናይ ቀረባ ተዓዘብቲ ይእምቱ። ግዳማዊ ምትእትታው ሓደ ካብ ቀንዲ ጠንቅታት ናይቲ 8 ዓመታት ኣቑጺሩ ዘሎ ቅልውላው ሶርያ ምዃኑ ክግለጽ ጸኒሑ እዩ። ካብ መሬት ሩስያ ተበጊሱ ንምብራቓዊ ክፋል ቻይና ባህርያዊ ጋዝ ንምዕዳል ክህነጽ ዝጸንሐ ፕሮጀክት ብ2 ታሕሳስ ስርሑ ጀሚሩ። እዚ ፕሮጀክት እዚ ንቻይና ብ2020 ልዕሊ 5 ቢልዮን ሜተር ኪዩብ፣ ካብ 2024 ንደሓር ድማ ዓመታዊ ብገምጋም 38 ቢልዮን ሜተር ኪዩብ ባህርያዊ ጋዝ ክዕድል ትጽቢት ይግበር። በዚ ድማ ንቻይና ምስተን ዝለዓለ ባህርያዊ ጋዝ ዘእትዋ ሃገራት ዓለም ክሰርዓ ከም ዝኽእል ብኣግኡ ተኣሚቱ ኣሎ። ብዘይካዚ፣ ምዝዛም ናይቲ ግዙፍ ፕሮጀክት ኣብ ቻይና መጠን ተጠቃምነት ንጹህ ጸዓት ክዓቢ ምዃኑ ይግለጽ። ቻይናን ሩስያን ነቲ ናይ 400 ቢልዮን ዶላር ፕሮጀክት ንምህናጽ ኣብ 2014 ስምምዕ ከም ዝኸተማ ጸብጻባት የረድኡ። እቲ ስምምዕ ኣብ መንጎ ሩስያን ኣህጉር ኤስያን ብሓፈሻ፣ ኣብ መንጎ ሩስያን ቻይናን ድማ ብፍላይ፣ ኩሉ መዳያዊ ዝምድናታት ኣብ ምድንፋዕ ተርኡ ልዑል ምዃኑ እዮም ናይ ቀረባ ተዓዘብቲ ዝሕብሩ። ኣብ ፊሊፒንስ ተኸሲቱ ዘሎ ካሙሪ ዝተሰመየ ህቦብላዊ ማዕበል ከቢድ ንዋታዊ ክሳራ ከም ዘውረደ ካብቲ ከባቢ ዝተፈነወ ዜና ኣረዲኡ። በቲ ዕልቕልቕ ዝተሓወሶ ባህርያዊ ሓደጋ ኣብ ትሕቲ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ዕንወት ከም ዘስዓበ ዝሓበሩ ሰብ መዚ ፊሊፒንስ፣ ብሰንኩ ኣስታት ርብዒ ሚልዮን ሰባት ናብ ውሑስ ከባቢታት ክግዕዙ ከም እተወሰነ ኣረዲኡ። ብሰንኪ እቲ ሓደጋ ሎሚ 3 ታሕሳስ ኣህጉራዊ መዓርፎ ነፈርቲ ከተማ ማኒላ ን12 ሰዓታት ኣገልግሎት ከም ዘቋረጸ ዝገለጹ እቶም ሰበ ስልጣን፣ ብቐሊል ዘይግመት ቁጠባዊ ክሳራ ከም ዝወረደ ሓቢሮም። እዚ ከምዚ ኢሉ እንከሎ፣ እቲ ህቦብላዊ ማዕበል ገና ይቕጽል ብምህላዉ ክሳራታት ክዛይድ ከም ዝኽእል ይእመት። ህቦብላዊ ማዕበል ካሙሪ ኣብዚ ዓመት እዚ ኣብ ፊሊፒንስ ካብ ዝተኸስተ መበል 20 ማዕበላት ምዃኑ ጸብጻባት ይጠቕሱ። ጸጥታ ዞባ ማእከላይ ምብራቕ ንምውሓስ ዞባዊ ውህደት ኣገዳሲ ምዃኑ ኢራን ሓቢራ። ኣብቲ ዞባ ግዳማዊ ምትእትታው እናዓበየ ይመጽእ ከም ዘሎ ዝገለጸት ኢራን፣ ንምግትኡ ሃገራት ናይቲ ዞባ ብውህደት ክሰርሓ እያ ተሓሳሲባ። ሃገራት ምዕራብ ብወሽመጥ ዓረብ ዝካየድ ንግዳዊ ንጥፈታት ውሑስ ንምግባር፣ ኣብቲ ከባቢ ልፍንታዊ ወተሃደራዊ ሓይሊ ንምቋም ዝሓለፈ ቀረባ ኣዋርሕ ከም እተሰማምዓ ዝጠቐሱ ጸብጻባት፣ ኢራን ነቲ ስምምዕ ብኣግኡ ከም እተቓወመቶ የረድኡ። እታ ሃገር ክመጽእ ዝኽእል ጸጥታዊ ስግኣት ንምግታእ ኣብ ከባቢ መጻብቦ ሆርሙዝ ጸጥታዊ ሓለዋ ከም ዘትረረት እዩ ዝሕበር። ጸጥታዊ ዘይምርግጋእ ወሽመጥ ዓረብ ብፍላይ ካብ መፋርቕ ናይዚ ዓመት እዚ ከም ዝዓረገ ዝሕብሩ ናይ ቀረባ ተዓዘብቲ፣ ሃገራት ምዕራብ ከቕምኦ ወጢነን ዘለዋ ወተሃደራዊ ልፍንቲ ነቲ ተርእዮ መሊሱ ከጋድዶ ከም ዝኽእል ይእምቱ። ዝኸበርኩም ተኸታተልትና፣ ናይ ሰዓት እዚ ዜናታት ውሽጥን ወጻእን ኣብዚ ዛዚመ ኣለኹ። ምስ ዝተረፈ መደባት ቴሌቪዥን ኤርትራ ይገድፈኩም። ሰላም።